ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 10 ሕዳር ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ኤርትራ ኣብ ሪያድ ኣብ ዝቃናዕ ዘሎ መበል 26 ዋዕላ ቱሪዝም ሕቡራት ሃገራት ትሳተፍ ኣላ። ኣብ ዞባ ማእከል ዝተኻየደ ምብዛሕ ዝተዳቐለ ዕፉን ኣብ ምድንፋዕ እቶታውነት ዓቢ ኣበርክቶ ከም ዘለዎ ተገሊጹ። ነበርቲ ኦም ሓጀር ትካላት ማሕበራዊ ኣገልግሎትን ተፈጥሮኣዊ ጸጋታትን ክዕቅቡ መተሓሳሰቢ ቀሪቦም። እስራኤል ኣብ ልዕሊ ሊባኖሳዊ ምንቅስቓስ ሕዝቡላህ ሰፊሕ ወተሃደራዊ ስርሒት ከተካይድ ምዃና ኣፍሊጣ። ሃገራት ላቲን ኣሜሪካን ኤውሮጳዊ ሕብረትን ኣብ ሓያሎ ጉዳያት ብሓባር ክሰርሑ ዘኽእሎም ስምምዓት ተፈራሪሞም። ኣብ ገማግም ባሕሪ ሰሜናዊ ምብራቕ ጃፓን 6.9 ሬክተር ምንቅጥቃጥ ምድሪ ተኸሲቶም። ዝርዝር ዜና። ኤርትራ ኣብ ሪያድ ስዑድ ዓረብ ኣብ ዝካየድ ዘሎ መበል 26 ዋዕላ ቱሪዝም ውድብ ሕቡራት ሃገራት ትሳተፍ ኣላ። ኣብዚ ብሰብ ሰርሖ ብልሒ ማለት AI ዝተደገፈ ቱሪዝም ንመጻኢ ብሓድሽ መንገዲ ምቕራጽ ብዝብል ቴማ ካብ 7 ክሳብ 11 ሕዳር ዝቃናዕ ዘሎ ዋዕላ ብፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄር ዝተመርሐ ልኡኽ ኤርትራ እዩ ዝሳተፍ ዘሎ። ኣብዚ ብሚኒስተር ቱሪዝም ስዑድያ ኣልሰይድ ኣሕመድ ኣልኸጢብ ዝተኸፍተ ዋዕላ ኣስታት 160 ወከልቲ ኣባል ሃገራትን ሚኒስትሪታትን ላዕለዎት ሰብ መዚ ዝተፈላለያ ትካላትን ኣህጉራውያን ውድባትን ይሳተፉ ኣለዉ። ወይዘሮ ወይኒ ኣብ ዘስማዓቶ መደረ፣ ኤርትራ ንዘለዋ ውሁብ ጸጋታት ኣብ ግምት ዘእተወ ዘላቒ ኢንዱስትሪ ቱሪዝም ንምምዕባል ንዘለዋ ተበግሶን ቆራጽነትን ብምንጻር፣ ምስ ኣህጉራውያንን ዞባውያንን መሻርኽቲ ከም እትተሓባበር ኣረጋጊጻ። ኣብ መወዳእታ፣ ሸኻ ናስር ኣልኖወይስ ካብ 2026 ክሳብ 2029 ዋና ጸሓፊት ውድብ ቱሪዝም ዓለም ናይ ውድብ ሕቡራት ሃገራት ማለት UNWTO ክትከውን ተመሪጻ። ኣብ 2021 ብመንገዲ ሃገራዊ ትካል ምርምር ሕርሻ ሓልሓለ ተፈቲኑ ዕዉት ኮይኑ ዝተረኽበ ምብዛሕ ዝተዳቐለ ዕፉን ኣብ ምድንፋዕ እቶታውነት ዓቢ ኣበርክቶ ከም ዘለዎ ተገሊጹ። ወኪል ኤሪና ዮናታን ዕብዮ ዘዳለዎ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ሚኒስትሪ ሕርሻ ብቑዕን ውሑስን ቀረብ ዘርኢ ንምርግጋጽ ምስ መሻርኽቱ ብምትሕብባር ዘካይዶ ዘሎ ሓያል ጻዕሪ፣ ኣብ ሕርሻዊ ንጥፈታቶም ደራኺ ተራ ከም ዘለዎ፣ ኣብ ንኡስ ዞባ ጋላ ነፍሒ ኣብ ዝተኻየደ መስርሕ ምብዛሕ ዝተዳቐለ ዘርኢ ዕፉን ዝተሳተፉ ኣብነታውያን ሓረስቶት ገሊጾም። ምብዛሕ ዝተዳቐለ ዘርኢ ዕፉን ኣብ 2021 ብመገዲ ሃገራዊ ትካል ምርምር ሕርሻ ሓልሓለ ተፈቲኑ ዕዉት ኮይኑ ስለ ዝተረኽበ ንኣብነታውያን ሓረስቶት ከም እተዓደለ ዝሓበረ ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ፣ ዝሓለፈ ዓመት ብዝተኻየደ ፈተነ ምድቓል ካብ 1 ሄክታር ክሳብ 90 ኩንታል ከም እተረኽበ ሓቢሩ። ሓላፊ ኣሃዱ ልምዓት ቡቕሊ ኣቶ ኣማኑኤል ወልደጼን ብግዲኡ፣ መስርሕ ምብዛሕ ዝተዳቐለ ዕፉን ብዘለዎ ተኽእሎ ስግረ ምውሳብ፣ ርሕቀት ሓንቲ ግራት ካብታ ካልኣይቲ ካብ 300 ክሳብ 400 ሜትሮ ክኸውን ብምዝኽኻር፣ ሓረስቶት ብመስመር ተኸቲሎም ምስ ዝዘርኡ ብርኩት ምህርቲ ከም ዝሓፍሱ ኣብሪሁ። ሓለፍቲ ኣብያተ ጽሕፈት ሕርሻ ኣብ ንኡስ ዞባታት ጋላ ነፍሒ፣ በሪኽን ሰረጀቓን ብግዲኦም፣ ነናይ ንኡስ ዞባኦም ተመክሮ ኣብ ምብዛሕ ምሩጽ ኣዝርእቲ ብሓፈሻ፣ መስርሕ ምድቓል ዘርኢ ዕፉን ድማ ብፍላይ ገሊጾም። ሓረስቶት ብወገኖም፣ ብሚኒስትሪ ሕርሻ ዝቕረበሎም ምሩጽ ዘርኢ፣ ዝወሃቦም ሓበሬታን ዝግበረሎም ምክትታልን፣ ኣብ ምስሳን ምህርቶም ዓቢ ኣስተዋጽኦ ከም ዝገበረ ኣረዲኦም። ኣብ መዛዘሚ፣ ኣብ ሚኒስትሪ ሕርሻ ወኪል ክፍሊ ሕርሻዊ ኤክስቴንሽን ኣቶ ካሕሳይ ነጋሽ፣ ዕላማ ምድቓል ዘርኢ ዕፉን ብውሑድ ወጻኢታት ምህርቲ ምስሳን ከም ዝኾነ ብምጥቃስ፣ ተኣታትየን ዘለዋ ጨጨፍቲ ማሽናት ኣብ ስራሕ ክዋፈራ ምዃነን ገሊጹ። ናብ ካብ ዞባ ጋሽ ባርካ ዝመጸና ዜናዊ ጸብጻብ ምስ እንሰግር ድማ፣ ነበርቲ ኦም ሓጀር ንኡስ ዞባ ጎልጅ ተጠቃምነቶም ኣብ ትካላት ማሕበራዊ ኣገልግሎት ከዕብዩን ተፈጥሮኣዊ ጸጋታት ክዕቅቡን መተሓሳሰቢ ቀሪቡ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ነበርቲ ኦም ሓጀር በብእዋኑ ኣብ ከባቢኦም ንዝዋደድ ዘሎ ትካላት ማሕበራዊ ኣገልግሎት ብግቡእ ክጥቀምሉ፣ ከምኡ እውን ኣብ ምዕቃብ ባህርያዊ ጸጋታት ኣስተዋጽኦ ክገብሩ መተሓሳሰቢ ቀሪቡ። እቲ ከባቢ ሃብታም ናይ ሕርሻን መጓሰን መሬት ካብ ዝርከቦ፣ ከምኡ እውን ዕሙር ንግዳዊ ምንቅስቓስ ካብ ዝካየደሉ ከባቢታት ዞባ ጋሽ ባርካ ምዃኑ ዝጠቐሰ ኣመሓዳሪ ሓውሲ ከተማ ኦም ሓጀር ኣቶ ተስፋኣለም ዓንዶም፣ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ ትካላት ትምህርቲ፣ ማእከል ጥዕና፣ ንንኡስ ዞባ ጎልጅ ምስ ንኡስ ዞባ ተሰነይ ዘራኽብ ናይ ሓመድ ጽርግያ፣ ኣገልግሎት ተንቀሳቓሲ ቴሌፎንን ምንጪ ጽሩይ ስተ ማይን ተዋዲዱ፣ መሰረታዊ ኣገልግሎት ተረጋጊጹ ከም ዘሎ ገሊጾም። ኩሉ እቲ ማሕበራዊ ኣገልግሎት ማለት ትምህርቲ፣ ጥዕና፣ እተን ትካላት መንግስቲ፣ ሕርሻ፣ ኩሉ እዚ ዘማልአት እያ። ትሕቲ ቅርጺ ማይ እውን ከምኡ። ናይ ትምህርቲ ተሪእና ከኣ እቲ ትምህርቲ ማእከላይ ደረጃ፣ ካልኣይ ደረጃ፣ ሰለስተ ኣብያተ ትምህርቲ ኣለዋና። ኣብቲ ጥዕናዊ መዳይ ማእከል ጥዕና ኦም ሓጀር ኣለሃና፣ ጽቡቕ ኣገልግሎት እያ ትህብ። ኣብ ከባቢኦም ዝተሃንጸ ዲጋ ባድሚት ንሕርሻዊ ብልጫታት ናይቲ ከባቢ ብምድራዕ፣ ምንጪ ስተ ማይ ጥሪት ከም ዘውሓሰ ጠቒሱ ድማ፣ ህዝቢ ብውሕልነት ክጥቀመላን ኣብ ከባቢኡ ንዝርከብ ሃብቲ ገረብ ክዕቅብን ኣተሓሳሲቡ። ዲጋታት ማይ ምዕቃብ ሓደ እቲ ፖሊሲ ናይ መንግስቲ ከም ንሪኦ ዘለና፣ ባድሚት ከኣ ኣካል ናቱ ኮይና እቲ ማይ ኣውሒሳ ኣላ። ምናልባት ንሕና እቲ ትሕቲ ዲጋ ዘሎ ክለምዕ ከም ትጽቢትና እዩ። ግን ኣብዚ እዋን እዚ ግን ሕጂ እቲ ማይ ምዕቃቡ፣ ኩለን ናይ ኤርትራ ዋላ እንተበልናየን ካብ ላዕላይ ጋሽ ጀሚርካ እዚ ናይ መጓሰ ናይ ጥሪት ናይ ሳዕሪ ቦታታት ስለ ዘሎ ስጋዕ እዚ ኩሉ ዶብ ሱዳን ብብዝሒ ሳገምቲ እንስሳታት ሕጂ ኣብዚ እየን ዝሰትያ ማለት እዩ። ኣባል ቤት ጽሕፈት ሕርሻ ኣብ ንኡስ ዞባ ጎልጅ ኣቶ ዓንዶም ግብጻዊ ብወገኑ፣ ኣብ ገማግም ሩባ ሰቲት ዝርከብ ዓበይቲ ኣግራብ ጽኑዕ ሓለዋ ስለ ዘይተገብረሉን መሊኡ ስለ ዘይተሓዝአን ትሕዝትኡ የንቆልቁል ከም ዘሎ ብምሕባር፣ ነበርቲ ናይ ምዕቃቡን ቀጻልነቱ ናይ ምውሓስን ሓላፍነት ክስከሙ ጸዊዑ። ኣብ 93 እዩ ብህዝቢ ተተኺሉ። ምናልባት ኣብቲ ሽዑ ክትከል ከሎ ኣፋዊ ሓበሬታ ከም ዘለና፣ ኣስታት 20 ሄክታር ዝኸውን ተሸፈነ ነይርዎ እዩ። ምናልባት ኣዝዩ ጽዑቕ ናብ 95 ሚእታዊት ተሸፈነ ዝነበሮ እዩ። ምናልባት እቲ ተጠቃምነት ናይቲ ሕብረተሰብ ዝኾነ ኣብዚ ዝኾነ ሪስትሪክት እዩ፣ ሕዙእ እዩ ዝኣቱ ክስታይ የለን። ግን ንምትክኡ ዝተወስደ ስጉምቲ ዋላ ሓንቲ የለን። ንሓዋሩ ኣብ ሓደጋ ምጽናት እዩ ዝሰጋገር ዘሎ። ዝባዛሕ ዘርኢ ባዚሕኻ ክተኻኻእ ከም ዘለዎ። ነበርቲ ብወገኖም ምስ ምውሳኽ ቁጽሪ ነበርቲ ዝተኸስተ ሕጽረት ቀረብ ጽሩይ ስተ ማይ ንምስፋሕ ብፕሮጀክት ዓዲ ሃሎ ዝዕመም ዘሎ ስራሕ ንምዕዋት፣ ከምኡውን ኣገልግሎት ቅድመ ትምህርቲ ንምስፋሕ ዝወስድዎ ዘለዉ ተበግሶ ንምስማር ብዝሓየለ ከም ዝሰርሑ ኣረጋጊጾም። ትምህርቲ 2024-2025 ኣብ ኩሉ ደረጃታት ንዝርከቡ መምህራን ዝተፈላለየ ስልጠናት ከም እተዋህበ ኣብ ጨንፈር ትምህርቲ ዞባ ማእከል ሓላፊ ኣሃዱ ስልጠና መጽናዕትን ውጥንን መምህር ማቴዎስ ስብሃት ለኣብ ሓቢሮም። በዚ መሰረት ን1400 ናይ ቅድመ ትምህርቲ መምህራን ኣብ ኣተሓሕዛ ተምሃሮ ህጻናት፣ ንመምሃራን መባእታ ኣብ ምልላይ ሓደስቲ መጽሓፍትን ኣካላዊ ትምህርትን፣ ንመምህራን ታሽዓይን 10ይን ክፍሊ ኣብ ቴክኖሎጂ ኮምፒተር፣ ንመምህራን ዓውደ ትምህርቲ ቁጽርን ንሓደስቲ ናብ ሓላፍነት ዝመጻ ደቂ ኣንስትዮን ድማ ንምሕደራ ዝምልከት ስልጠናታት ከም እተዋህበ ኣረዲኦም። ዕማማት ናይቲ ኣሃዱ ንመምህራን ስልጠና ምሃብን ምክትታልን፣ ብመጽናዕቲ ዝተደገፈ ስራሕ ምትእትታው፣ ኣብያተ ትምህርቲ መጽናዕታዊ ወረቓቕቲ ከቕርባ ምትብባዕ፣ ከምኡውን መምህራን ኣብ ተምሃሮ ንዝረአ ድኻማት ብመጽናዕቲ ክፈትሑ ዝድርኽ ከም ዘጠቓልል ሓቢሮም። ብተወሳኺ ኣብ ዓውደ ትምህርቲ ሕሳብ ክረአ ዝጸንሐ ድኻማት ንምፍዋስ፣ ካብ 5 ክሳብ 8 ሚያዝያ ብደረጃ ዞባ ምኹስኳስ ኤርትራዊ ሸውሃት ኣብ ቁጽሪ ብዝብል ቴማ ኣብ ቀጽሪ ኤክስፖ ዓውደ ምርኢት ከም እተወደበ ገሊጹ። ኣብ መወዳእታ መምህር ማቴዎስ ካብ ቅድመ ትምህርቲ ክሳብ ማእከላይ ደረጃ ንዝርከቡ መምህራንን ስልጠና ምውዳብ፣ ውጥን ምዕባለ ኣብያተ ትምህርቲ ምክትታል፣ ንሓደስቲ ዝምደቡ መምህራን ምስልጣን፣ ከምኡውን በብዓውደ ትምህርቱ ምርኢት ምክያድ ገለ ካብቲ ኣብዚ ዓመት ትምህርቲ ክትግበር ተታሒዙ ዘሎ መደባት ከም ዝኾነ ኣብሪሆም። ጨንፈር ሚኒስትሪ ሕርሻ ዞባ ደቡባዊ ቀይሕ ባሕሪ ብ3ን 4ን ሕዳር ን30 ሓረስቶት ብዛዕባ ረብሓታት ተኽሊ ሞሪንጋ ኣብ ከተማ ዓሰብ ስልጠና ወዲቦም። እቲ ስልጠና ኣብ መበቆልን ድሕረ ባይታን ተኽሊ ሞሪንጋ፣ ትሕዝቶ ተኽሊ ሞሪንጋ፣ ኣገባብ ኣጠቓቕማ ተኽሊ ሞሪንጋን ውፅኢቱን፣ ጥዕናዊ ብልጫታቱ፣ ከምኡ እውን ኣሰራርሓ መግቢ ሞሪንጋ ዘጠቓለለ እዩ ነይሩ። ሓላፊ እቲ ጨንፈር መንእሰይ መሓመድ ዓብድራሕማን ኣብ ዝሃቦ መግለጺ፣ እቲ ዕላማ ኣፍልጦን መረዳእታን ሓረስቶት ብምዕባይ ተጠቃምነት ሕብረተሰብ ንምዕባይ ከም ዝኾነ ገሊጾም። ተሳተፍቲ ብወገኖም ንኣገዳስነት እቲ ስልጠና ብምጥቃስ፣ ንደቂ ኣንስትዮ ብዛዕባ ምኽሻን ሞሪንጋ ከም መግብን ኣገባብ ኣሰራርሕኡን ስልጠናታት ክውደብ ተላብዮም። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። እስራኤል ኣብ ልዕሊ ሊባኖሳዊ ምንቅስቓስ ሕዝቡላህ መጠነ ሰፊሕ ወተሃደራዊ ስርሒት ከተካይድ ምዃና ኣፍሊጣ። ሚኒስትሪ ምክልኻል እስራኤል ትማሊ 9 ሕዳር ኣብ ዘውፅኦ መግለጺ፣ እቲ ስርሒት ሕዝቡላህ ክሳዕ ዝድምሰስ ስለ ዝቕጽል፣ ህዝቢ ደቡባዊ ሊባኖስ ህይወቱ ንምድሓን ናብ ውሑስ ከባቢታት ክግዕዝ ኣዚዞም። እስራኤል ኣብ ዝሓለፈ ዓመት ንዝተበጽሐ ስምምዕ ምቁራጽ ተኹሲ ትጥሕሶ ከም ዘላ ዝወቐሰ ምንቅስቓስ ሕዝቡላህ ብወገኑ፣ ክመጾ ዝኽእል ወተሃደራዊ ተጻብኦ ንምብዳህ ድልው ከም ዘሎ ሓቢሩ ኣሎ። በዚ ድማ ጸጥታውን ወተሃደራውን ቅልውላው ሊባኖስ መሊሱ ከም ዝኸርር ወተሃደራውያን ተንተንቲ ይጠቕሱ። ካብ 2023 ኣብ ወሽመጥ ቃዛ ወተሃደራዊ ወፍሪ ተካይድ ዘላ እስራኤል፣ ኣብ ሊባኖስ፣ ሶርያን ኢራንን እውን ተደጋጋሚ መጥቃዕትታት ከተካይድ ምጽንሓ ጸብጻባት የረድኡ። እቲ ንዞባ ማእከላይ ምብራቕ ኣብ ጸጥታዊ ወጥሪ ሸሚምዎ ዘሎ ወተሃደራዊ ተጻብኦታት ናይ ምስፍሕፋሕ ኣጀንዳ ከም ዘለዎ እዩ ዝግለጽ ዘሎ። ሃገራት ላቲን ኣሜሪካን ኤውሮጳ ሕብረትን ቁጠባ፣ ምምዕባል ተሓዳሲ ጸዓት፣ ውሕስነት መግብን ቴክኖሎጂን ኣብ ዝርከብዎም 52 ጉዳያት ብሓባር ክሰርሑ ዘኽእሎም ስምምዓት ተፈራሪሞም። እቲ ስምምዓት ክልቲኦም ወገናት ብ9ን 10ን ሕዳር ኣብ ኮሎምቢያ ኣብ ዘካየድዎ ራብዓይ ዓመታዊ ዋዕላ መራሕቲ እዩ ተኸቲሙ። ክልቲኦም ወገናት ኣብ ምኽባር ልኡላውነት ሃገራትን ምግታእ ግዳማዊ ምትእትታዋትን ከም እተሓጋገዙ ብምጥቃስ፣ ኣብ መንጎ ሃገራት ክኽሰት ግርጭታት ብዘተ ንምዕራፍ ሓበራዊ ጻዕሮም ከም ዝሐይሉ ኣብቲ ዋዕላ ኣነጺሮም። ሳዕቤናት ቀረጽ ብምቕላል ምዕሩይ ቁጠባዊ ዝምድና ንምምዕባል ከም ዝተሓጋገዙ እውን ኣፍሊጦም ኣለዉ። እዚ ከምዚ ኢሉ እንከሎ፣ ሃገራት ላቲን ኣሜሪካን ኤውሮጳዊ ሕብረትን ኣብ ጉዳይ ኲናት ዩክሬን ከምኡ እውን ቅልውላው ማእከላይ ምብራቕ ብቐንዱ ድማ ናይ ወሽመጥ ቃዛ ዘትዮም። ሓምሻይ ዋዕላ መራሕቲ ናይተን ሃገራት ኣብ 2027 ኣብ ከተማ ብራስለስ ቤልጁም ክካየድ ድማ ተወሲኑ ኣሎ። ኣብ ገማግም ባሕሪ ሰሜናዊ ምብራቕ ጃፓን 6.9 ሬክተር ምንቅጥቃጥ ምድሪ ተኸሲቱ። በቲ ትማሊ 9 ሕዳር ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ህዝባዊ ምምዝባል ከም ዘስዓበ ግና ተገሊጹ። መንግስቲ ጃፓን እቲ ኣብ 10 ኪሎ ሜተር ማዕሙቕ ዝተኸስተ ምንቅጥቃጥ ሓደጋ ሱናሚ ከስዕብ ከም ዝኽእል ብምእማት ኣብቲ ከባቢ ናይ መጠንቀቕታ ድንጋጌ ኣዊጁ ኣሎ። ድሕሪ እቲ ቀዳማይ ሓደጋ ሓያሎ ድሕሪ ምንቅጥቃጣት ከም ዝሰዓበ እውን ተገሊጹ ኣሎ። መንግስቲ ዒራቅ ኣብ ኣብያተ መዘክር ጃፓንን ስዊዘርላንድን ዝጸንሐ ዝተዘምተ ጥንታዊ ቅርስታትን ቅብኣታትን ከም ዝመለሰ ትማሊ 9 ሕዳር ኣፍሊጡ። እቲ ጥንታዊ ቅርስታት ብመንገዲ ኣብ ከተማታት ቶኪዮን በርንን ዝርከብ ኤምባሲታት ዒራቅ ከም እተረከበ እዩ ዝሕበር ዘሎ። ሚኒስተር ጉዳያት ወጻኢ ዒራቅ ኣብ ዝሃቦ መግለጺ፣ እቲ ቅርስታት ንሃገራዊ መንነትን ጥንታዊ ስልጣነታትን ዒራቅ ዝውክል ምዃኑ ሓቢሮም። መንግስቲ ዒራቅ ዝተዘምተ ቅርስታት ክመልስ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ ዝሓለፈ ዓመት ንገለ ካብቲ ኣብ እዋን ወራር ኣሜሪካ ዝተዘምተ ከም ዝመለሰ የረድኦም። ኣሜሪካ ኣብ 2003 ኣብ ልዕሊ ዒራቅ ወራር ኣብ ዘካየደትሉ፣ ሓያሎ ጥንታዊ ቅርስታት ከም ተዘምተን ስነ ጥንታዊ ቦታታት ከም ዝዓነወን ጸብጻባት የረድኦም። ኤውሮጳዊ ሕብረት ኣብ ባንክታት ደስኪሉ ካብ ዘሎ ገንዘብ ሩስያ ንወተሃደራዊ ወጻኢታት ዩክሬን ንምምዋል ክውዕል ኣብ ዝሓለፈ ወርሒ መስከረም ንዘቕረቦ እማመ ሃገሩ ከም ዘይትድግፎ ቀዳማይ ሚኒስተር ስሎቫኪያ ሮበርት ፊኮ ኣፍሊጦም። ቀዳማይ ሚኒስተር ፊኮ ትማሊ 9 ሕዳር ኣብ ዘካየዶ ቃለ መሕተት፣ እቲ 160 ቢልዮን ዶላር ንዩክሬን ንምሃብ ዝሓትት እማመ ነቲ ውግእ ዘናውሕን ንሳዕቤናቱ ዘጋድድን ከም ዝኾነ ጠቒሱ። ስሎቫክያ ንወተሃደራዊ ሓገዝ ዩክሬን ዝውዕል ገንዘብ ከም ዘይትስልዕ ቀዳማይ ሚኒስተር ፊኮ ኣብ ዝሓለፈ ወርሒ ጥቅምቲ ምግላጹ ዝዝከር እዩ። መንግስቲ ቤልጁም ነቲ እማመ ብምቅዋም ኣብ ዝሓለፈ ወርሒ ጥቅምቲ ከም ዝዓገቶ ዝዝከር ኮይኑ፣ ሰበ ስልጣን ኤውሮጳዊ ሕብረት ነዚ መርገጺ ንምቕያር ክገብርዎ ዝጸንሑ ፈተነታት ከም ዘይተዓወቱ እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ ኣባል ሃገራት ኣብቲ ዝቐረበ እማመ እንተዘይተሰማሚዐን ከቢድ ሕጽረትን ዕዳን ከም ዘጋጥመን ኮሚሽን ኤውሮጳዊ ሕብረት ኣጠንቂቑ ኣሎ። መንግስቲ ሩስያ ምህጋር ብኤውሮጳዊ ሕብረት ደስኪሉ ዘሎ ልኡላዊ ገንዘብ ሃገሩ ንፋይናንሳዊ ስርዓት ሃገራት ምዕራብ ዝሃሲ ምዃኑ ብምሕባር፣ ተመጣጣኒ መልሰ ግብሪ ከም ዝወሃቦ እዩ ብተደጋጋሚ ከጠንቅቕ ጸኒሑ። ኣብ ኣሜሪካ ን40 መዓልታት ዝቐጸለ ምቁራጽ ንጥፈታት መንግስቲ ንምጅማር ኣብ ኣፈናዊ ስምምዕ ከም ዝተበጽሐ ተገሊጹ። ኣባላት ሰልፍታት ዲሞክራትስን ሪፓብሊካንን ዝሓለፈ ቀዳመ ሰንበት ኣብ ከተማ ዋሽንግተን ዲሲ ኣብ ዘካየድዎ ዘተ እቲ ስምምዕ ከም ዝተበጽሐ እዩ ዝሕበር ዘሎ። እቲ ስምምዕ ንትካላት መንግስቲ ንምምዋል ዝኽእል ብምዃኑ፣ ካብ መጀመርያ ወርሒ ጥቅምቲ ተዓጽዩ ዝጸንሐ ንጥፈታት ዳግማይ ንምጅማር ባብ ከም ዝኸፍት ተገሊጹ ኣሎ። ብሰንኪ እቲ ኣብ ታሪኽ ኣሜሪካ ዝነውሐ ግዜ ዝወሰደ ምዕጻው ንጥፈታት መንግስቲ፣ ኣብ ልዕሊ ሓያሎ ትካላት መንግስቲ ከቢድ ማሕበረ ቁጠባዊ ጸገማት ከም ዘስዓበ ይጥቀስ። ትካላት ጥዕና፣ ማሕበራዊ ድሕነትን መጓዓዝያን በቲ ስጉምቲ ብኸቢድ ካብ ዝተሃስዩ ምዃኖም ጸብጻባት ይሕብሩ። ኣብ ኣሜሪካ ብ1 ጥቅምቲ ዝጀመረ ምቁራጽ ንጥፈታት መንግስቲ፣ ባይቶ እታ ሃገር ኣብ ሓድሽ ናይ ምወላ እማመ ክረዳዳእ ብዘይምኽኣሉ ከም ዝተበገሰ ጸብጻባት የመልክቱ። ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ንጡፍ እሳተ ጎመራዊ እምባ ኪላውያ ዝመኸኸ ኣኻውሕን ዒግታ ትክን ክተፍእ ከም ዝጀመረ ተቓሊሑ። ኣብቲ እምባ ዝተተፍአ ዝመኸኸ ኣኻውሕን ዒግታ ትክን 300 ሜትሮ ከም ዝዓረገ ዝገለጹ ሰብ መዚ ሲቪላዊ ድሕነት፣ ነበርቲ ክስዕብ ካብ ዝኽእል ሓደጋ ክጥንቀቑ ጸዊዖም ኣለዉ። ኣብ ደሴት ሃዋይ ካብ ዝርከቡ ሽዱሽተ ንጡፋት እሳተ ጎመራዊ እምባታት ዝኾነ እምባ ክላውያ፣ ካብ ወርሒ ታሕሳስ 2024 ጀሚሩ 36 ግዜ ከም ዝነተጎ ጸብጻባት ይሕብሩ። ደሴት ሃዋይ እትርከቦ ከባቢ ብደረጃ ዓለም ሓደ ካብቶም ንጡፋት እሳተ ጎመራዊ ከባቢታት ምዃኑ እዩ ዝጥቀስ። ኣብ ኤኳዶር ኣብ ቤት ማእሰርቲ ብዝተፈጥረ ናዕቢ ብውሕዱ 31 ሰባት ከም እተቐትሉ ሰብ መዚ ጸጥታ እታ ሃገር ሓቢሮም። በቲ ትማሊ 9 ሕዳር ኣብ ከተማ ማቻላ ዝተወልዐ ናዕቢ ህይወቶም ዝሰኣኑ ብዘስካሕክሕ ኣገባብ ከም እተቐትሉ ዝጠቐሱ እቶም ሰብ መዚ፣ እቲ ናዕቢ ኣብ መንጎ ኣባላት ዝተፈላለያ ጉጅለታት ገበነኛታት ብዝተኸስተ ግጭት ከም ዝተበገሰ ገሊጾም። ኣብ ዝሓለፈ ወርሒ መስከረም እውን ኣብዚ ቤት ማእሰርቲ ብዘጋጠመ ተመሳሳሊ ግጭት ልዕሊ 14 ሰባት ከም እተቐትሉ ናይ ሽዑ ጸብጻባት ይሕብሩ። መንግስቲ ኤኳዶር ብልዑል መጠን ንሂሩ ንዘሎ ግጭት ኣብ ምስግጋር ዘይሕጋዊ ዕጸ ፋርስ ዝተዋፈሩ ጉጅለ ገበነኛታት ንምቁጽጻር ብ4 ሕዳር ኣብ ሓሙሽተ ኣውራጃታት ን60 መዓልታት ዝጸንዕ ህጹጽ ናይ እዋን ሓደጋ ድንጋገ ብምእዋጅ ሓይልታት ጸጥታ ኣድላይ ስጉምቲ ክወስዱ ምእዛዙ ዝዝከር እዩ። ኣብ ኤኳዶር ካብ ወርሒ ለካቲት 2021 ንደሓር ኣብ ኣብያተ ማእሰርቲ ብዝተወልዐ ግጭት ልዕሊ 500 ሰባት ከም እተቐትሉ ጸብጻባት የነጽሩ። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ኤርትራ ኣብ ሪያድ ኣብ ዝቃናዕ ዘሎ መበል 26 ዋዕላ ቱሪዝም ሕቡራት ሃገራት ትሳተፍ ኣላ። ኣብ ዞባ ማእከል ዝተኻየደ ምብዛሕ ዝተዳቐለ ዕፉን ኣብ ምድንፋዕ እቶታውነት ዓቢ ኣበርክቶ ከም ዘለዎ ተሓቢሩ። ነበርቲ ኦም ሓጀር ትካላት ማሕበራዊ ኣገልግሎትን ተፈጥራዊ ጸጋታትን ክዕቅቡ መተሓሳሰቢ ቀሪቡ። እስራኤል ኣብ ልዕሊ ሊባኖሳዊ ምንቅስቓስ ሕዝቡላህ ሰፊሕ ወተሃደራዊ ስርሒት ከተካይድ ምዃና ኣፍሊጣ። ሃገራት ላቲን ኣሜሪካን ኤውሮጳዊ ሕብረትን ኣብ ሓያሎ ጉዳያት ብሓባር ክሰርሑ ዘኽእሎም ስምምዓት ተፈራሪሞም። ኣብ ገማግም ባሕሪ ሰሜናዊ ምብራቕ ጃፓን 6.9 ሬክተር ምንቅጥቃጥ ምድሪ ተኸሲቱ። ንሎሚ ዕለት ዝተዳለወ ዜና ተዛዚሙ ኣሎ። ምስ ዝተረፉ መደባት ንሓድገኩም። ብወገንና ብሩኽ ምሸት።